መንግስቲ ዓባይ ብሪጣንያ ሓተት ዕቁባ ስድራ ቤቶም ንምጥርናፍ ዘቕርብዎ ሕቶ ዝሰምዓሉ ኣሰራርሓ ንግዚኡ ደው የብሎ ከም ዘሎ ገሊጹ። ሚኒስተር ውሽጣዊ ጉዳያት ይቨት ኩፐር እዚ ካብዚ ሰሙን ጀሚሩ ኣብ ግብሪ ዝውዕል ስጉምቲ ሓተት ዕቁባ ኣባላት ስድራ ቤቶም ንምምጻእ ከምቲ ናይ ስደተኛታት ገደብ ክንበረሎም ምዃኑ ገሊጻ። እዚ ማለት ሓደ ሰብ እንተወሓደ ኣብ ዓመት 29,000 ፓውንድ ኣታዊ ክህልዎን መንበሪ ከዳሉን ክሕተት ክኸውን እንከሎ እቲ ዝመጽእ ኣባል ስድራ ቤት ድማ መሰረታዊ መልከት ቋንቋ እንግሊዝኛ ክህልዎ ክገደድዮ። ጸሓፊ ውሽጣዊ ጉዳያት ክሪስ ፊሊፕ ንዓቐን ቀልውላው ፀጥታት ዶባት ዓባይ ብሪጣንያ ንምግጣም ሕግታት ምጥርናፍ ስድራ ቤት ምትዕራይ እኹል ኣይኮነን ኢሎ። ባይቶ እቲ ሃገር ብንኣሽቱ ጀላቡ ገይሮም ናብቲ ሃገር ድሕሪ ምእታዎም ኣብ ሆቴላት ብዛዕባ ዝዕቆቡ ዝምልከት ሓያሎ ነቐፌታታት ኣብ ዝቕርበሉ ዘሎ መዓልቲ እዩ ተኣኪቦ። ትማልሶኒ ይቨት ኩፐር መንግስቲ ሓድሽ ሕቶ ምጥርናፍ ስድራ ቤት ንግዚኡ ደው ከብሎ ምዃኑ ገሊጻላ። እዚ ኣሰራርሓ እዚ ዕቁባ ንዝተዋሃቡ ሰባት ብዘይ ቅድመ ኩነት ስድራ ቤቶም ከምጽኡ ዘኽእሎም ዝነበረዮ። ኩፐር እዚ ሕግታት ቅድሚ ብዙሕ ዓመታት ብኩናት ግጭትን ስደትን ዝተበታተኑ ስድራ ቤታት ንምሕጋዝ ዝተፈጥረ ምዃኑ ገሊጻ። ኣብዚ ግዜ እዚ ግን ምስ ሕግታት ጎረቤት ሃገራት ዝሳነ ብዘይ ምዃኑ ገለ ለውጢ ከም ዘድልዮ ሓቢራላ። ኩፐር ከም በዓል ዴንማርክን ስዊዘርላንድን ዝኣመሰላ ሃገራት ኤውሮጳ ስደተኛታት ምስ ስድራ ቤቶም ክራኸቡ ቅድሚ ምምልካቶም 2 ዓመት ክጽበዩ ከም ዝጠልባ እውን ኣመልኪታ። እዚ ድማ ሰባት ቅድሚ ስድራ ቤቶም ምምጽኦም ስራሕን መንበሪ ገዛን ክረኽቡ ግዜ ይዝህቦም። ኣብ ዓባይ ብሪጣንያ ኣባላት ስድራ ቤቶም ከምጽዎም ድሕሪ ሓደ ወርሒ ኣቢሎም እዮም ዘመልክቱ። እዚ ድማ ዝበዝሕ ግዜ ካብቲ መዕቆቢ ቤት ቅድሚ ምውጽኦም እዩ ክትብል ኩፐር ተገለጽ። በዚ ምኽንያት ድማ ብዙሓት ስድራ ቤታት ገዳም ሓደር ንኸይኮኑ ንምምሕዳር ገዛ እዮም ዝሓቱ እውን ኢላ። ኣብ ገለ ከባቢታት ናይ ስድራ ቤት ምትእኻብ ጉዳያት ልዕሊ ርብዒ ናይቶም ገዛ ዘይብሎም ጉዳያት ይኸውን ኣለውን ክትብል ተዛሪባ። ኣብዚ ግዜ እዚ ስድራ ቤቶም ናብ ዓዲ እንግሊዝ ከምጽኡ ዝደልዩ ስደተኛታት ሓያሎ ገደባት ንዘንብሩ ስርዓት ሕግታት ኢሚግሬሽን ክትግበሩ እዩ ዝሕተት ዘሎ። ኣብ ጉዳይ ምትእኻብ ስድራ ቤት ዝህሉ ተወሳኺ ለውጢ ኣብ መወዳእታ ናይዚ ዓመት ክግለጽ እዩ። ክሳብ ጽድያ ኣብ ዘሎ ግዜ ንምትግባር ድማ ዝዓለመ እዩ ክኸውን። መንግስቲ ኣብ ዝሓለፈ ኣዋርሕ ብዛዕባቶም ብንኣሽቱ ጀላቡ ገይሮም ዝኣትዉ ስደተኛታት ዝወፁ ዜናታትን ተቃውሞታት ኣብ ልዕሊ ሆቴላት ዝቕመጡ ሓተት ዕቁባን ጸቕጢ ኣጋጢሞ እዩ ዘሎ። ነቲ ዝተገብረ ለውጢ ምላሽ ዝሃበ ክሪስ ፊሊፕ መንግስቲ ነቲ ቅልውላው ዶባት ክዕርዮ ዘይምኽኣሉ ኣብ መላእ ሃገር ተቃውሞታት የስዕብ ከም ዘሎ ገሊጹ። ንሱ ወሲኹ እቶም ተቃውሞታት ሰላማዊ ኣብ ዝኾኑሉ ኣነ ይድግፎም እየ ኢሎ። እዚ መንግስቲ እዚ ጸገም ንምእራም ዕቱብ እንተዝኸውን ነይሩ ኣብዚ ናብትን ዝግበሩ ንኣሽቱ ምትዕራያት እኹላት ከም ዘይኮነ መፈለጠ ኢሎ። ፊሊፕ መንግስቲ ዋሕዚ ስደተኛታት ንምዕጋት ነቲ ዝተሰረዘ ስደተኛታት ናብ ሩዋንዳ ንምምላስ ዝነበረ ውጥን ክመልሶ ተማሕጺኑሎ። ኣብ ዝሓለፈ ቀረባ ዓመታት ቀዳማይ ሚኒስተር ኢትዮጵያ አብይ አሕመድ ዝርከቦም ዝተፈላለዩ ሰበስልጣን ኢትዮጵያ ኣብ ጉዳይ ቀይሕ ባሕርን ምቁጽጻር ወደብ ዓሰብ ናይ ኤርትራን ኣመልኪቶም ዝተፈላለዩ መግለጺታት ክህቡ ጽንሑ ኮይኖም ሕጂ ኸኣ ነዚ መግለጺታት በመቐጻል ቀዳማይ ሚኒስተር ኢትዮጵያ አብይ አሕመድ ጌጋ ቀይሕ ባሕሪ ጽባሕ ክእረም ይክብል ብጉዳይ ቀይሕ ባሕሪ ተዛሪቡሎ። ቀዳማይ ሚኒስተር ኢትዮጵያ አብይ አሕመድ ንጉዳይ ዓብይ ግድብ ሕዳሴ ኣመልኪቱ ኣብ ዝገበሮ ቃለ ምሕተት ከምኡ ድማ ሜጀር ጀነራል ተሸመ ገመቹ ንሓፈሻዊ ዝምድናታት ወጻኢ ሰራዊት ምክልኻል ኣመልኪቱ ኣብ ዝሃቦ መግለጺኡ ጉዳይ ዓሰብ ኣልዒሎም ዘለዉ። ቀዳማይ ሚኒስተር ኢትዮጵያ አብይ አሕመድ ኣብ ጉዳይ ዓብይ ግድብ ሕዳሴ መሰማኻሪኡ ዳንኤል ክብረት ኣብ ቦታ እቲ ግድብ ኮይኑ ኣብ ዝገበሮ ብሃገራዊ ቴሌቭዥን እቲ ሃገር ዝተዘርግሐ ቃለ ምሕተት ንጉዳይ ቀይሕ ባሕሪ ዘለዓለ ኮይኑ እቲ ቀዳማይ ሚኒስተር ከኣ ኣባይ ናይ 1000 ዓመት ጉዳይ ነይሩ ፈቲሕናዮ ናይ ቀይሕ ባሕሪ ከኣ ናይ ትማሊ ጉዳይ እዩ ዝተፈጥረ ጌጋ ትማሊ 30 ዓመት እዩ ክንእርሞይና ኢሎ። እቲ ተደጋጋሚ ጉዳይ ቀይሕ ባሕሪ ንኢትዮጵያ ናይ ህልውና ሕቶ ይክብል ዝተሰምዐ ቀዳማይ ሚኒስተር እቲ ጉዳይ ቀይሕ ባሕሪ ይኹን ካልኦት ዝተቐሶም ጉዳያት ካብ ኣባይ ዝንእስዮም ክብል ኣቃሊሉ ይገሊጽዎም ዘሎ እንተኾነ ነቲ ክእረም ዝበሎ ብኸመይ መንገዲ ኣይገለጸን። ኤርትራ ድሕሪ ናይ 30 ዓመታት ብረታዊ ቃልሲ ብ1991 ካብ ጎቦጣ ኢትዮጵያ ሓራ ወፅያ ብ1993 ድሕሪ ዝገበረቶ ረፍረንደም ብሕጊ ልዕላውነታ ዘረጋገጸት ናጻ ሃገር ኮይና ማዕረ ካልኦት ሃገራት ድማ ኣብ ኣህጉራዊ መድረኽ ተሰሪዓ እያ። እዚ እንዳተፈልጠ ግን ካብቲ መስረት ዓለም ለኻዊ መትከላት ሕግታትን ውዕላትን ወጻኢ ቀዳማይ ሚኒስተር ኢትዮጵያ አብይ አሕመድ ቅድሚ 30 ዓመት ዝተፈጥረ ስሕተት ዝበሎ ብቐሊል ክእረም ይምባሉ ሕጂ እውን ኣዘራራቢ ዛዕባ ፈጢሩሎ። እዚ ከምዚ ኢሉ እንከሎ ድማ ኣብ ሰራዊት ምክልኻል ኢትዮጵያ ዳይሬክተር ጀነራል ዝምድናታት ወጻኢን ወተሃደራዊ ምትሕብባርን ሜጀር ጀነራል ተሸመ ገመቹ ፕራይም ኣብ ዝተባህለ ማዕከን ዜና ቀሪቡ መግለጺ ኣብ ዝሃበሉ ቀይሕ
ባሕሪ ዋጋ ክንከፍለሉ ዝግብአና ይክብል ተዛሪቦ እቲ ጀነራል ቀይሕ ባሕሪ ንኢትዮጵያ ኣገዳሲ ዝኾነሉ ምኽንያት 4 ነጥብታት ብምቕማጥ ኢትዮጵያ ብዓሰብ ኣቢላ ምስ ቀይሕ ባሕሪ ዝጸንሓ ታሪኻዊ ምትእሳር ኣህጉራዊ ሕጊ ኣብ ዝፈቕዶ ርሕቐት በምህላዋ ሕጊ ይድግፈና ኢሎ ኣብ ርእሲኡ ጀነራል ተሸመ ቀይሕ ባሕሪ ናብ ካልእ ኣካል ክኸይድ እንከሎ መሰጋገሪ መንግስቲ እዩ እሕሊፎ ዝሃበ ብህዝቢ ዘይተመረጸ መሰጋገሪ መንግስቲ ድማ ሓላፍነት የብሉን ብምባል ነዚ ጉዳይ ምስቶም ፈተውትና ይዝበሎም ወገናት ይዘራረብሉ ከም ዘለዉ ተዛሪቦ ሰበስልጣን ኤርትራ ግን ልዑላውነት መሬትን ባሕርን ኤርትራ ድሕሪ ናይ 50 ዓመታት ፖለቲካውን ዕጥቃውን ቃልሲ ብዝተጓናጸፍዎ ወተሃደራዊ ዓወት ዝተረጋገጸ ምዃኑ ብምግላጽ ብፈቶት ዝፈቐደ ወገን የለን ብምባል ብተደጋጋሚ ገሊጾም እዮም በንጻር ናይዚ እዚ ጀነራል ሂብዎ ዘሎ መግለጺ ግን ድሕሪ ሙሉእ ስዕረት ስርዓት ደርግ ኣብ ዝተፈላለየ ጽፍሕታት ናይ እዋን መንግስቲ ኢትዮጵያ ዘገልገሉ ሰበስልጣን እውን እቲ ናይ ሽዑ መንግስቲ ነቲ ኣባይታ ዝነበረ ክውንነት ኣፍልጦ ናይ መሃብ ተራ ጥራይ ከም ዝተጻወተ ኣብ ዝተፈላለየ ኣጋጣሚታት ክገልጽዎ ተሰሚዖም እዮም ሓደ ካብዚኦም ገዲም ተጋዳላይ ሕወሓት ዝነበረ ኣብ እዋን ምስጋር ተወካሊ ትግራይ ኮይኑ ኣባል ፓርላማ ዝነበረ ዶክተር ገብረኣብ ባርነባ ኣብ ዝቐረበ እዋን ነዚ ዝደጋገም ዘሎ ሕቶ ኣመልኪቱ ኣብ ዝሃቦ መግለጺ ኤርትራ ግዝኣት ጥልያን እያ ነይራ ድሕሪኡ ናይ እንግሊዝ ድሕሪኡ ድማ ምስ ኢትዮጵያ ብፌደሬሽን ናይ ባዕላ መንግስቲ ናይ ባዕላ ባንዴራ ናይ ባዕላ ወግዓዊ ቋንቋ ዘለዋ ኮይነያ ብፌደሬሽን ተጣቢቓ እዚኣ ድማ ሃፀይ ሃይለ ስላሴ የምጨውየማ ብምባል ነቲ መግዛእታዊ ዶባትን ውዕላትን ዘኽብር ቻርተር ውድብ ሓድነት ኣፍሪቃ ጠቒሱ ይመጊቱ ንሱ ቀጺሉ እቲ ኢትዮጵያ ኣፍልጦ ስለ ዝሃበታያ ኤርትራ ናጻ ወጽያ ዝብል ዘረባ ብመሰረቱ ሓሶት ብምባል ሕቶ ሃገርነት ኤርትራ ሕጋዊ መሰረት ዝነበሮ ምዃኑ እውን ኣስሚሩልዩ እዚ ኮይኑ ድማ ጉዳይ ኤርትራ በመሰጋገሪ መንግስቲ ዘይኮነስ ብኩናት ተወዲኡ ኤርትራውያን ብሓይሊ ሲዒሮም እዮም ናጽነቶም ኣረጋጊጾም እቲ ካልእ ጽምብል ጥራይ ነይሩ ክብል ተዛሪቦ ሜጀር ጀነራል ገመቹ ግን ኣብ መግለጺኡ ኣገዳስነት ቀይሕ ባሕሪ ንህልውናን ጸጥታን ኣገዳሲ ምዃኑ ብምግላጽ ካብቲ ባሕሪ ዝውንጨፉን ዝትኮሱን ከተማታትና ርእሰ ከተማ ከይተረፈ ካሃርሙ ዝኽእልሉ ርሕቐት ዝትኮሱ ስለ ዘለዉ ኣብዚ ኮይናይና ክንከላኸሎም ንኽእል ዝብል ሙጉት እውን ኣልዒልዩ እቲ ዝበሎ ግን ካብ መን ይክትኮሰሎም ኣይነጸረን ኣብ ርእሲኡ ነቶም ነዚ ጉዳይ ዝምልከቶም ብዝርዝር ነቐርበሎም ነርድኦምን ኣለና ዝበሎም ፈተውቲ እውን በዓልመን ምዃኖም ጀነራል ገመቹ ኣይጠቐሶምን ከም ዝፍለጥ ኣብ ዝሓለፈ ቀረበ እዋን ብወገን ኤርትራ ብዛዕባ እዚ ጉዳይ ተዋሂቡ ኣብ ዝነበረ መልሲ እቲ ብመንግስቲ ኢትዮጵያ ዝስማዕ ዘሎ ተደጋጋሚ ናይ ቀይሕ ባሕሪ ዝምልከት መግለጺታት ናይቶም ባህልቱ ኣጀንዳ ኣይኮነን ናይ ካልእ ኣጀንዳ ብምባል መልሲ ሂባ ነይራያ እቲ ቀንዲ ጠንቂ ድማ እቲ ኣብቲ ሃገር ይኹን ኣብቲ ዞባ ሰፊኑ ዝነበረ ተስፋን ባህግን ስለ ዝበነነ ካብኡ ንምህዳም ተባሂሉ ዝተፈጥረ ኩነታት እዩ ክትብል እውን ግብረ መልሲ ሂባትሉ ነይራያ ብጀካዚ እውን ኤርትራ ኣብዚ ጉዳይ ኣሜሪካ ኣብ ጎንና ኣላ እናበልካ ዝወሃብ መግለጺታት ሓቅነት ዘይብሉ ብምባል እውን ገሊጻተያ ይኹን እምበር ሕጂ ቀዳሚ ሚኒስትር ኢትዮጵያ አብይ አሕመድ ደጊሙ ብዛዕባ ቀይሕ ባሕሪ መግለጺ ብምሃብ ንጉዳይ ኣባይ ናይ 1000 ዓመት ፈተነ ተፈቲሑ ናይ ቅድመ 30 ዓመታት ካብኡ ዝንእስ ብድሆ ማለት ናይ ትማል ጉዳዩ ጽባሕ ድማ ክእረም ይክብል መግለጺ ሂቡልሎ ንሕጂ ዝተዳለወ ዜናታት እዚ ነይሩ በካለ ክሳብ ንረኸብ ሰላም ንዓኹም